ትግራዊ መሰረት ፍልስፍና ዝኾነ ኣነ ዘለኹ ሰላኹምን ሰላሙን ይዝብል ባህሊ ይጠሓስ ምህላው ተሓቢሩ ዕላማ ቃልስን መስዋዕትን ህዝቢ ትግራይ ብምዕጋብ አንጻላልዩን ዘሎ ሓደጋ ብሓድነት ክንምክት ይግባእ ኢሉ ተጋዳሊ ዮሃንስ ወልደ ጀወርግስ መዲድ ፑቲን ምዕራባውያን እትኹንን ደም ኣይተወላህ ከም ውሕጅ ክጸራርጎኩም ይክብል ፕሬዝዳንት ኢራን ተሓኒዩ ትግራዊ መሰረት ፍልስፍና ዝኾነ ኣነ ዘለኹ ሰላኹምን ሰላሙን ይዝብል ባህሊ ይጠሓስ ምህላው ተሓቢሩ ዕላማ ቃልስን መስዋዕትን ህዝቢ ትግራይ ብምዕጋብ አንጻላልዩን ዘሎ ሓደጋ ብሓድነት ክንምክት ይግባእ ኢሉ ተጋዳሊ ዮሃንስ ወልደ ጀወርግስ መዲድ ፑቲን ምዕራባውያን እትኹንን ደም ኣይተወላህ ከም ውሕጅ ክጸራርጎኩም ይክብል ፕሬዝዳንት ኢራን ተሓኒዩ ትግራዋይ መሰረት ፍልስፍና ዝኾነ ኣነ ዘለኹ ሰላኹምን ሰላሙን እዩ ዝብል ባህሊ ጥሕስ ምህላው ተሓቢሩ እዚ ዝተገልጸ መበል 130 ዓመት በዓል ዓወት ኩናት ዓድዋ ንምውሓስ ብሄራዊ ሓድነትና ንምርጋጽ መሰል ዓርሰ ውሳነናን ብዝብል መሪሕ ሓሳብ ኣብ ከተማ ዓድዋ ፓነል እንትሳለጥ እዩ ነዚ ዝገለጹ ፕሮፌሰር ክንፈ አብርሃ እንትኾኑ ዓወት ኩናት ዓድዋ ኣብ መንጎ ኢትዮጵያን ጣልያንን ዋላ እኳ እንትኾነ ትርጉም ግና ንአውሮፓውያን ጥውልል መልእኽቲ ዘመሓላልፍ ክልተ ዓበይቲ ኣተሓሳስባታት ሚዛን ዘትሕዘ ርእይቶ ዓለም አውሮፓውያን ዘናግዕን ታሕታዋይነት ጸለምቲ ህዝብታት ዘዕርይን ከም ዝኾነ ኣብቲ ፓናል ገሊጾም ቀንዲ ምሽጥር እቲ ዓወት ጂኦግራፊ ኣቀማምጣን ቀንዲ ውሳናይ ግደ ህዝቢ ትግራይ ምዃኑ ዝገለጹ ፕሮፌሰር ክንፈ ኣብ ብዙሓት ኩናት ዝተረኸቡ ዓወታት እውን ንብሄራዊ ረብሓ ምሽጥር ብምዕጋብ ጅግንነትን ጽንዓትን ተጻዋራይነትን ካልኦት ምሽጥራት ዓወት ተጋሩ ከም ዝኾኑ ሓቢሮም ንምንታይ ትግራይ ትስዕር እሞ ኣብ መወዳእታ ከይተዓወትና እንተርፍ ንዝብል ሕቶ ንምምላስ ከም ህዝቢ መሰል ዓርሰ ውሳነ ምርጋጽ ዱልዱል ብሄራዊ ሓድነት ምውሓስን ውሕስ ኢኮኖሚ ምርጋጽን ከም ዝግባእ ገሊጾም ካብ ጥንቲ ጀሚሩ ብዙሓት ዘመን ብራኸ ከም ዝነበሩ ዘዘኻኽሩ ፕሮፌሰር ክንፈ ብዘላቕን ውሕስን ንምውሓስ ብሄራዊ ሓድነትና ንምርጋጽ መሰል ዓርሰ ውሳነናን ዝተወደበ ሓድነት ህዝብን መሪሕነትን ከም ዝኾነ ኣመላኺቶም ዝተወደበ ሓድነት ኣብ ዝለሓልሐሉ ግዜ ግና ጸገማት ከም ዘጋጠሙ በብዘመኑ እውን ከም ዝተረኣዩን መዋጽእ መንገዲ እውን ዝተወደበ ሓድነት ከም ዝኾነን ነዚ ድማ እኒ ደብተራ ፍስሐ ገብረ ጊዮርጊስ ነጋድራስ ገብረ ህይወት ባይከዳኝ ብላታ ሃይለማርያምን ቀዳማይ ሚኒስተር ነበር ኢትዮጵያ መለስ ዜናውን ከም ዝገለጹ ገሊጾም እዮም ካብ ካልኦት ህዝብታት ዝተፈለየ ትግራዋይ መሰረት ፍልስፍና ኣነ ዘለኹ ሰላኹምን ሰላሙን ዝብል ከም ዝኾነ ዝገለጹ ፕሮፌሰር ክንፈ እዚ ፍልስፍና ሎሚ ተጣሒሱ ሰማዕታት ዝጽለሙን ዝከሓዱን ከም ዘለዎ ሓቢሮም ነዚኦም ክንቃወሞምን ግደ ሰማዕታትና ክንነግሮም ይግባእ ኢሎም ካልእ ኣብቲ ፓናል መማያየጢ ጽሑፍ ዘቕረቡ መምህር ብሩኽ ተስፋ ጽዮን ካብ ታሪክ ዓወት ኩናት ዓድዋ ንምሃሮን ንምውሓስ ብሄራዊ ሓድነትና ንምርጋጽ መሰል ዓርሰ ውሳነናን ሓድነትና ንምጥንኻር ወሳኒ ምዃኑ ገሊጾም ዕላማ ቃልስን መስዋዕትን ህዝቢ ትግራይ ብምዕቃብ አንጻላልዩን ዘሎ ሓደጋ ብሓድነት ክንምክት ይግባእ ኢሉ ተጋዳሊ ዮሃንስ ወልደ ጀወርግስ መደድ ብምኽንያት ምዝዛም ወፍሪ ምሕዋይ ሃፍቲ ተፈጥሮን በዓል 11 ለካቲትን ብብርኪ ዞባ ደቡብ ኣብ ወረዳ ራያ ዓዘቦ ጣብያ ማቻረ ኣብ ዝተኻየደ ሰልፊ ዝተረኸበ ኣዛዚ ግንባር ደቡብ ትግራይ ዮሃንስ ወልደ ጀወርግስ መደድ ዕላማ ቃልስን መስዋዕትን ህዝቢ ትግራይ ብምዕቃብ አንጻላልዩን ዘሎ ሓደጋ ብሓድነት ክንምክት ይግባእ ኢሉ ህዝቢ ሳላስተ ወደበን ሓድነቱ ዘስጠመን ኣብ ዝምብጻሕ ተኻይሉ እዩ ዝበለ ተጋዳሊ ዮሃንስ ሎሚ እውን ከምቲ ልሙድ ውዳበናን ሓድነትናን ክነስጥም ይግባእ ክብል ገሊጹ ህዝቢ ራያ አንጻር ድርባዊ ወፅዓ ኣብ ዝተጀመረ ቃልሲ ዕላማታት ለካቲት ተሓንጊጡ ክብር ዋጋ ብምኽፋል ዘለዎ ቆራጽነት ዘመስከረ ህዝቢ እዩ ዝበሉ ኣመሓዳሪ ዞባ ደቡብ ትግራይ ኣይተ ዝናቡ ገብረ መድህን ብወገኖም ዋላ እኳ ኣብዚ 2-3 ዓመታት ብኸባቢያነት ክከፋፈልን ሓድነቱ ክሸርሸርን ብዙሕ እንተተፈተነ ሓድነቱ ብምስጣም ተቃሊሱን ይቃለስ ምህላውን ኣገንዚቦም ዋጋ ከይኸፈልካ ዝረጋገጽ ልምዓት ሰላምና ጽነትን ስለዘየለ ነጸላእቲ ብዘይንሕስያ ብምምካት ማንም ዘይጎብጣ ግዝኣታዊ ሓድነት ዝተኸበረላ ትግራይ ንምህናጽ ኩሉ ሓድነቱ ኣስጢሙ ክቃለስ እውን ኣይተዘናቡ ጸዊዖም ብቃልሲ ህዝብን ሰራዊትን ትግራይ ዝተፈረመ ውዕል ፕሪቶርያ ከይትግበር ክሰርሕ ዝጸንሐ መንግስቲ ኢትዮጵያ እዚ ከይኣክል ቤት ምክሪ ፌደሬሽን ብቦርድ መረፃ ኢትዮጵያ ኣቢሉ ዘውፅኦ መግለጺ ኣዋጅ ዳግማይ ጆኖሳይድ በምዃኑ ተሪርና ክንቃለሱ ይግባእ ክብሉ ኣመሓዳሪ ወረዳ ራያ ዓዘቦ ኣይተ ተስፋይ ተፈሪ ተዛሪቦም
መራሒ ሰሜን ኮርያ ኪም ጆንግ ኡን ንደቡብ ኮርያ ካብ ገጽ ምድሪ ክነጥፋ ንኽእል ኢና ክብሉ ኣጠንቂቖም። መራሒ ሰሜን ኮርያ ኪም ጆንግ ኡን ጎረቤት ደቡብ ኮርያ ንሰላም ሃገሮም እንተረብሻ ክነጥፋ ንኽእል ኢና ክብሉ ጽኑዕ መጠንቀቕታ ኣውፂኦም። እቶም መራሒ ነዚ ዝገለጹ ኣብ መወዳእታ ናይቲ ናይ ገዛኢ ፓርቲ ዝተኻየደ ጉባኤ ንዝቕጽሉ 5 ዓመታት ናይታ ሃገር ፖሊሲ ኣንፈት ኣብ ዝህብሉ እዩ። ኪም ጆንግ ኡን ምስ ደቡብ ኮርያ ዝነበሮም ዲፕሎማሲያዊ ዝምድና ሙሉእ ብሙሉእ ከም ዘፍረስዎ ሰብ መዚ እታ ሃገር ኣመላኺቶም። ወታደራዊ ምድላዋትን ሓድሽ ኣፅዋርን ብምጥንኻር ብዙሕ ወፍሪ ብምግባር ወታደራዊ ዓቕማ ኣብ ምሕያል ትኩረት ትገብር ከም ዘላ ተገሊጹ። ብኣንጻሩ ግና ሚኒስተር ውህደት ደቡብ ኮርያ ከም ዝበልዎ ሰሜን ኮርያ ጽልኢ ምምራፃ ኣዝዮም ተስፋ ከም ዝቆረጹን ኮይኑ ግና ደቡብ ኮርያ ኣብ መንጎ ክልቲአን ሃገራት ሰላም ንኽሰፍን ብትዕግስቲ ክትቅጽል ምዃና ገሊጾም ከም ዘብፀብ ኣልጀዚራ። ፑቲን ምዕራባውያን ኮኒኑ። ፕሬዝዳንት ሩስያ ፑቲን ንቅትለት ኣያቶላህ ዓሊ ካሚኔ ልዕሊ ጥሕሰት ስርዓት ኣልቦነት ክብል ኮኒኑ። ፑቲን ናብ ፕሬዝዳንት ኢራን መስዑድ ፔዜሽኪያን ኣብ ዝለኣኾ ናይ ሓዘን መልእኽቲ እቲ ተግባር ንኩሉ ሰብኣዊ ስነ ምግባራዊ ስርዓታት ኣህጉራዊ ሕግታትን በግልፂ ዝጣሓሰ መሰክሒ ተግባር ምዃኑ ገሊጹ። ፕሬዝዳንት ፑቲን ወሲኹ ከም ዝገለጾ ኣያቶላህ ዓሊ ካሚኔ ብወገነ ሩስያ ፍሉጥ ፖለቲከኛ ተባሂሉ ከም ዝዝከርን ንምጥንኻር ስትራቴጂካዊ ምትሕብባር ክልቲአን ሃገራት ዘይትካእ ግደ ከም ዝነበሮን መስኪሩ። ሞት ኣያቶላህ ዘቐጥዖም ፓኪስታናውያን ቁጥዖም ይገልጹ። ትማሊ 28 የካቲት 2026 እስራኤልን ኣሜሪካን ኣብ ልዕሊ ኢራን ብዝወሰድኦ ዝተዋደደ መጥቃዕቲ ላዕለዋይ መንፈሳዊ መራሒ ኣያቶላህ ዓሊ ካሚኔ ዝረኸብዎም መራሕቲ ከም ዝተቐተሉ ምስ ተገልጸ ብርክት ዝበሉ ዜጋታት ፓኪስታን ናብቲ ኣብ ካራች ዝርከብ ቆንስል ኣሜሪካ ብምኻድ ሓያል ቁጥዖም ኣብ ዝገልጽሉ እዋን 6 ሰባት ከም ዝተቐተሉ ሎሚ 1 መጋቢት ዝተዘርግሐ ጸብጻብ መደብር ቴሌቪዥን TIT የመላኽት። እቲ ኣብ ፓኪስታን ተላዒሉ ዘሎ ቁጥዐ ገና ከም ዘይሃደአን ኣብ ካልእ ከባቢታት ማእኸላይ ምብራቕ እውን ሰልፍታት ይኹን ወጥርታት ይቕጽል ምህላው እቲ ጸብጻብ ይሕብር። ደም ኣያቶላህ ከም ውሕጅ ክጸራርገኩም ይክብል ፕሬዝዳንት ኢራን ተሓንዩ። ፕሬዝዳንት ኢራን መስዑድ ፔዜሽኪያን ቅትለት ላዕለዋይ መራሒ እታ ሃገር ኣያቶላህ ዓሊ ካሚኔ ከቢድ ገበን ክብል ብምዃናን ነቲ ተግባር ዝምጥን ሕነ ክፈዲ ብወግዒ ቃላት እዩ። ካብ ቤት ጽሕፈት ፕሬዝዳንት ኢራን ዝወፀ መግለጺ ከም ዘመልክቶ እዚ ቅትለት እዚ ብዘይ ግብረ መልሲ ዝሓልፍ ከም ዘይኮነን ኣብ እስላማዊ ዓለም ከምኡውን ኣብ ታሪክ ሺዓ ሓድሽ ምዕራፍ ዝኸፍት ፍጻመ ምዃኑ ተመልኪቱሎ። እቲ ፕሬዝዳንት ኣብ መግለጺኡ ንጹህ ደም እቲ ዓብ መራሒ ከም ሓያል ምንጪ ብምፍሳስ ነቲ ናይ ኣሜሪካ ጤናውያን ጭቆናን ገበንን ጸራሪጉ ከጥፈዩ ክብል ኣጠንቂቑ። ኢራን ነቲ ሕጂ ዘለዎ ሓይልን ቆራጽነትን ተጣይማ ምስ እስላማዊ ዓለምን ካልኦት ናጽነት ዝፈትዉ ህዝብታትን ብምትሕባር ነቶም ፈጸምትን ኣዘዝትን እዚ መጥቃዕቲ ብተግባሮም ከም ዝጠዓሱ ክትገብሮ ምዃና ፔዜሽኪያን ወሲኹ ተሓንዩ። ምስ እዚ ተታሒዙ ድማ ቅድሚ ሕጂ ካብ ዝተኣወጀ ናይ 40 መዓልትታት ሃገራዊ ሓዘን ብተወሳኺ ን7 መዓልትታት ዝጸንሕ ሃገራዊ ናይ ህዝቢ በዓል ስራሕ ዕፁው መዓልትታት ከም ዝተኣወጀ እቲ ፕሬዝዳንት ኣፍሊጡ። እዚ ናይ ሕነ ምፍዳይ ምሕናይ ነቲ ኣብቲ ዞባ ዘሎ ቅልውላው ናብ ሓድሽ ዘፍርሕን ምዕራፍ ከሰጋግሮ ከም ዝኽእል ድማ ተዓዘብቲ ስጋቶም ይገልጹ ኣለዉ። ክቡራት ተኸታተልቲ ቀርፋ ሚድያ ዜናታትና ነዚኦም ይመስሉ ነይሮም። ሓቢርኩምና ስለጸናሕኩም ነመስግን። ሰላም።